ሰላም ጥዕና ሃበለይ፣ ከመይ ትቕንዩ ክቡራት ተመልከትና? እዚ ጋሻና እዩ። ኣብ ምድላው ጋሻና ዝተፈላለዩ ተመክሮ ዘለዎም ኣጋይሽ ሒዝናልኩም ናባኹም ብምምጻእ ምሳኹም ጻንሒት ንገብረሉ ፍሉይ ምድላው እዩ። ናይ ሎሚ ጋሻና ኩለ መዳይ ኣርቲስት እዩ። ምሳና ተጸኒሕኩም ካብ ምድላውና ምዝናጋዕን ትምህርትን ከም ትወስዱ ተስፋ ገብር። ምስ ጋሻና ዛይድ ተስፋይ ሓቢረኩም ክጸንሕ እየ። ሓቢርኩምና ጽንሑ። ጋሻይ ፈለማ እንኳዕ ደሕና መጻኻ፣ እንኳዕ ብሰላም ኣጋነየና። እንኳዕ ደሓን ጸናሕኺ፣ እንኳዕ ሰላም ድማ ኣራኸበና። ክብረት ይሃበለይ። ያው ንተመልከትና ኣየላለኽዎምን፣ ክሪኡኻ ከለዉ እውን ይፈልጡኻ እዮም ዝብል እምነት ስለ ዘለኒ እዩ። ድምፃዊ ሙዑዝ ገብረስላሰ፣ ካብ ድምፃውነት ሓሊፍኻ እውን ኣብ ዝተፈላለዩ ናይ ንህዝቢ ዝረብሕ ናይ ሰላም ስራሕቲ እውን ኣስተዋፅኦ ኣለካ። ምርግጋዕ፣ ፅቡቕ ሃዋህው ንክፍጠር እውን ፅቡቕ ስራሕ ትሰርሕ ኢኻ ሙዑዝ። ኣብ መፅሓፍ ምድራስ እውን ኣብ ምድላው ከም ዘለኻ ሓበሬታ ኣለኒ። ተመሳሳሊ ድርሰት እውን ኣብ ድራማ እውን ትዋሳእ ኢኻ። ስለዚ ኩለ መዳያዊ ኣርቲስት ተበልኩኻ ኣይኸፍኣካ እዩ። ያው በቲ ዝኽእሎ ነገር ይምኩር። ያን ያህል እኳ እዚ ኢለ ክዛረብ ተዘይከኣልኩ ግን ይፈታትን፣ ኣብ ኩሉስ ይፈታትኖ እየ። እወ፣ ዋንኡ ምፍታን እዩ። ድሕሪ ፈትነ እዩ እቲ ናብቲ ምምዕራይ፣ ናብቲ መስመር ትኣቱ ትኽእል ኢለ ይኣምን። ትኽክል። ሙዑዝ፣ እስኪ ብሓጺሩ እስኪ ዓርሱ ከላሊ ከሎ ብኸመይ እዩ ንተመልከትቲ ዝገልጸና? ሙዑዝ መን እዩ? ሙዑዝ ማለት ያው ኣብ ዞባ ምብራቕ ተወሊዱ ዝዓበየ፣ ከተማ ምጉላት። ምጉላት። እወ፣ ኣብኡ እየ ተወሊደ ዓብየ። ካብ ዓዲግራት ውፅእ ኢልካ ኣብ መንገዲ ዓድዋ ማለት? እወ፣ ንእሽተይ እያ በቃ። እወ። ኣብኡ ውፅእ ኢልካ ዓብየ፣ ኣብኡ ተወሊደ ዓብየ። ድሕሪ ድማ ያው ኣብዚ ደረጃ እዚ ኣለኹ። ሓደ ክልተ እናበልካ ሕዚ ሙዑዝ ኣብ ኣዲስ ኣበባ እዩ ዝነብር? እወ፣ ኣዲስ ኣበባ፣ መቐለ፣ በቃ ኣብዚ ዝበሃል ቀዋሚ ነገር የብሉን፣ ግን ኣብ ጣዕሙ ይነብር። ብጣዕሚ ጽቡቕ። ህይወት ከመይ ኣሎ? ህይወት ብቻ ሓርጎጽጎጽ እንድዩ፣ ግን ድማ ምንባር ስለ ዘሎ ተመስገን፣ ንእግዚኣብሔር ተመስገን ትብሎ። እወ፣ ያው ሓደ ሓደ ግዜ ህይወት ሓፍ ትሕት ትኽክል። ምናምን ሓርጎጽጎጽ ገለ ተዘይላ ሓደ ሓደ ግዜ ምንባርካ እውን ተጠራጠር እዩ ዝብሉ ሓደ ሓደ ጽሑፋት። እዚ እቲ ሓርጎጽጎጽ ምስ ህይወት፣ ምስ ዝነብር ሰብ፣ ትኽክል። ምስ ዝሰርሕ ሰብ ዝኸይድ ይመስለኒ። ብሓቂ። ሙዑዝ ብትግርኛ፣ ብቋንቋ ኢሮብ ብርክት ዝበሉ ደርፍታት ኣበርክትካልና ኢኻ ቅድሚ ሕዚ። ንጽል ዜማታት እውን ኣለካ። ብሕልፊ ምስ ሓድነት፣ ምስ ሰላም ተልዕሎም ነጥብታት ዘለዎ ሙዚቃ እውን ኣለካ እሞ፣ ሙዑዝ ንሙዚቀኛ ድዩ ተፈጢሩ ወይስ ካብ ሰባት ርእዩ እዩ ሙዚቀኛ ኮይኑ? ኣነ ሓቂ ዘረባ ሙዚቀኛ ክኸውን ኢለ ሓሲበ ኣይፈልጥን ነይረ፣ ግን ኣብ ንእሽተይ ኮይነ ግን ኣብዚ ዝኾነ ክለባት ገለ ንሰርሕ ነይርና፣ ከምዚ ብክራር ብከበሮ ገለ ግነታት። ድሕሪያ ውሽጠይ ኣብ ትምህርቲ ቤት እውን ድረፍ ይብሉኒ ነይሮም፣ ይደርፍ ነይረ። ስፖርት ኩዕሶ ምፅዋት ገለ እውን ብጣዕሚ ይፈቱ ነይረ። ድሓር ከምኡ እንዳበልኩ፣ ከምኡ እንዳበልኩ ከመይ ገይረ ከም ዝኣተኽዎ ምንም ኣይርድአንን፣ ብቻ ኣትየዮ። ኣብ ከባቢኻ ዝጸለየካ ኣይነበረን? እወ፣ ነይሩ። ናይ ኪሮስ ይሰምዕ ነይረ ብሬድዮ ገለ መለታት። ገርመካ እዩ፣ ብኪሮስ ዘይተጸለየ ሰብ ግን የለን። እወ። ብዙሕ ግዜ ኢንተርቪው ክገብር ከለኹ፣ ንመን መርኣያ ኮይንካ ኢኻ ናብ ሙዚቃ መጺእካ ትብል ተለኹ፣ ኪሮስ፣ ኣታኽልቲ ሃይለሚካኤል፣ ንግስቲ ሓየሎም፣ ሶፍያ ጽብሃ፣ ብዙሓት እዚኦም የልዕል እሞ፣ ንስኻ እውን ናይ ኪሮስ ኣሰር ተኸቲልካ ኢኻ መጺእካ ማለት እዩ። እወ፣ ኪሮስ ብጣዕሚ ይፈትዎ ነይረ። ክሳዕ ክነግረኪ፣ ሬድዮ ቴሌቪዥን ዝበሃል ነገር ኣይሕሰብ ነይሩ፣ ግን ብሬድዮ ይሰምዖ ነይረ። እና ደስ ይብለኒ ነይረ። ኣብ ትምህርቲ ዝተወሰነ ይሞክር ነይረ ናቱ ማለት እዩ። ድሓር ናብ ኤርትራ ምስ ከድኩ ድማ ዝበለጸ ግጥሚ፣ ዜማ፣ ገለገለ ምስራሕ ጀሚረ። ስቕ ኢለ ኣብ ስራሐይ ትርፊ ሰዓተይ ማለት እዩ። ከምኡ ከምኡ እንዳበልኩ ካብ ኤርትራ ተፈናቒለ ምስ መጻኹ ድማ ናብ ትግራይ ምስ መጻኹ ድማ ሙሉእ ካሴት ንምድላው ኣብ ሜጋ መጽየ ሰሪሐዮ። ብዙሕ ኣይተዓወትኩሉን። እቲ ዝነበረ ብዙሕ ነገራት ነይሮም እሞ ንድሕሪት ተመሊስካ ምውራይ ምን ትርጉም ስለ ዘይብሉ ብዙሓት ጸገማት ነይሮም። ንመጀመርያ ሰሪሕኻ ለይተዓወትካ ምቕራይካ ግን ተስፋ የቑረጸካ? ኣየቑረጸንን። ብስረ ብህይወተይ ዝኣምነሉ ነገር ብህይወተይ ማለት እዩ። ሰብ ይጓዓዝ ኣሎ፣ ይነብር ኣሎ። ብዙሓት ከምኡ ስለ ዝብሉ፣ ኣነ ተዝኸውን ዝኾነ ነገር ይምክሮ እሞ ተዘይሰሪሕለይ ግዜ ምቕታል ስለ ዘይደሊ እየ። እወ፣ ኖ፣ ኖ፣ ብስሩ ኣብ ህይወተይ ብጣዕሚ ደስ ዝብለኒ ሓንቲ መዓልቲ ረኺበ ኢለ እውን ሓፍሓፍ ኣይብልን፣ ስኢነ ኢለ እውን ክሳደይ ኣድኒነ ገለ ተስፋ ቆሪፀ ብህይወተይ ይፈልጥ። ብስሩ ከምኡ ኣይሓስብን። ናይ መሪሕ ሰብ ኢኻ ማለት። እወ፣ ጭራስ። ምኽንያቱ ሓደ መዓልቲ ኣብ ህይወትካ ዓወት ኣሎ። ኩሉ ግዜ ድማ እቲ ንዓኻ ዘማርረካ ህይወትስ ነታ እስኻ ትነብራ ህይወት ዝናፍቑ ሰባት ኣለዉ እሞ ተመስገን በል ይብለ መጽሓፍ ቅዱስ። ተስፋ ክንብሎ ንኽእል ኢና ማለት እዩ። ያ፣ ተስፋ፣ ብዘይ ተስፋ ኣይንበርን እዩ። ተስፋ ድማ ናይ ጉዕዞ ህይወትካ መሳለል እዩ። ዳሕራይ ብድሕሪኡ ናበይ ኣበለ ምዑዝ? ድሕሪ ኣዲስ ኣበባ መፂኡ፣ ኣብ ኣዲስ ኣበባ ኣይተመቾን። ከምዚ ሕጂ ኢቲቪ ምሳኹም ንራኸብ ዘለና፣ ክሳዕ ክሊፕ ገለ ገለ ዝበሃል ነገር ኣይነበረን። ኢቲቪ ዝኾነት ደርፊ ነይራ፣ ናብ ኢቲቪ ወሲደያ፣ ኣይተቐበሉንን። እንታይ ትብል? ንምንታይ ተቐበሉኻ? ናይ ሙስና እያ ነይራ እታ ዝሰራሕኽዋ። ሙስና ዝድግፍ ዝፃባእ። ሙስና ይትረፍ እባ፣ ግዕዝይናስ ሕማቕ እዩ፣ በቃ ትውልዲ ዝቐትል እዩ፣ ሃገር ዘፍርስ ኢለ። ግን በቲ ሰዓት እሱ ለከ ኩሉ እቲ ሲስተም ገሊኡ ዝሰርቕ፣ ገሊኡ ኣብቲ ሓቂ ዝነበረ መሓውሩ ስለ ዝኾነ ንዓይ ሪጀክት ገይሮምኒ። ከይተንቅሐሎም ድዮም? በቃ ይመስለኒ፣ ኣነ ይርደአኒ፣ ምኽንያቱ እውን ኣይተነገረንን። እሺ። ድሓር ቋንቋ ዘይመጎትካዮ። ሸውዓተ ወርሒ ኣብ ስቱድዮ ኣመላሊሶምኒ ክቐርፁ። ድሕሪኡ ኣይንቐርፅን ኢና ኢሎምኒ፣ ተመሊሰ መቐለ ከይደ። ኢቲቪ ስቱድዮ ናመጻኻ እናተቐረጸሉ ዝነበረ ግዜ ማለት እዩ። ከምኡ እዩ ነይሩ። ክሊፕ ዝበሃል ባዕልኻ እዛ ኣይነበረን ጭራሽ። ግደፎም፣ ባዕለይ ክሓቶም እየ። ድሓር ከምኡ ምስ ኮነ ንመቐለ ተመሊሰ ከይደ። ኣብ መቐለ ምስ ከድኩ ግን ምስ ኣዕሩኽተይ ድማ ፊልም ገለ ማለታት ናይ ኣዕሩኽተይ ፊልሚ፣ ከም ተዋሳኣይ ኮይነ ድማ ኣብ ሰለስተ ኣርባዕተ ፊልምታት ሰሪሐ ኣለኹ። ኣብ ከመይ ዓይነት ካራክተር ማለት እዩ? ሓደ ናይ ሙስና እዩ። እቲ ናይ ሙስና ናይ ዓርከይ ኣታኽልቲ። እታ ናይ ሙስና ግን ብኸምኡ ዘሕለለካ ሰብ ድዩ እኒኦ ኮይኑ ወይ ኣጋጣሚ ድዩ? ኣብ ሙስና ብዙሕ ጻዕቂ ገይርካ ኢለ እየ። እወ ነይሩ። ሕዚ ተፈናቐል ኮይነ ምስ መጻኹማ ይሰርቁ ነይሮም። ኮበርታ ይሰርቁ። ናይ 80 ዓመተ ምህረት ተፈናቓለይስ ምሳና ተፈናቐል ኢሎም የእትውዎ። ከምዚ በቃ ክነግረካ ኣይክእልን። ሓቂ ዘረባ ሲ ህዝቢ ሲ ፍትሒ ይረክብን ነይሩ። ሊብነት ነይሩ። ኣብ ቀበሌ ተኸድኪ ሊብነት እዩ፣ ምምሕዳር ተኸድኪ ሊብነት እዩ፣ ኣብ ግዛዕ ተኸድካ ሊብነት እዩ። ሕዚ እቲ ዝተቓለሰ ህዝቢ ድማ ይረኣየኒ ነይሩ ኣነ። ዝኸፈለ ዋጋ። እቲ ዋጋ ዝኸፈለ ህዝቢ እየ ዝርኢ ነይረ እምበር፣ እቶም ዝተቐየሩ ማይነር ዝኾኑ ሰባት እሶም ጉዳይ ኣይኮነን። ንዖም ክትቃለሶም ኣለካ ኢለ ይኣምን ነይረ በቲ ሰዓት እሱ። ብውሕዱ ሌብነት ምጥፋእ ክኸብድ ክኾን ይኽእል እዩ፣ ምቕናስ ግን ምተኻእለ ኢለ እሓስብ። ጎበዝ፣ ግን እሱ ኢኻ እኮ ትሓስብ። ሕዚ እንታይ ድዩ? ነቲ ዝሰርቕ እኳ ተዘይተኸላኸልካዮ፣ ዘይሰርቕ ጀነሬሽን ግን ክትፈጥር ትኽእል ኢኻ። ክትፈጥር ትኽእል ኢኻ ዝብል ነይሩ። ድሓር ኣታኽልቲ ትኩእ ዝበሃል ነይሩ ሓደ ዓርከይ። ኣጋጣሚ ናይ ፊልም ናይ ሙስና ሰሪሑስ፣ ነታ ናይ ሙስና ፊልም እውን 80 ሽሕስ ሙስና ገይሮምላ ክስዑ። ሙስና ዝብል ፊልም ሰሪሑስ? ሙስና ገይሮሞ። ንዓና ብ60 ቅርሺ ድዮም ብ100 ቅርሺ ገለ ክፍያ ሰዲዶምና። ንሱ እውን ኣይተረብሐን ነይሩ። ደሓረ ናይዚ ዶ ናይ ወረዳታት ግን ኩለን ስፖንሰር ገይረንኦ እኮ እየን። ደሓር 80 ሽሕ ድዮም ግዛዕ ከሲሶም። ታሪከይ። እንታይ ደይ ዘኪርካኒ መሲልካ? ዘረባኻ ብላዕሊ ይኹን እምበር፣ ሓደ ስኢ ኣብ ዝኾነ፣ ኣብ ዘይቋንቋኡ፣ ንኣብነት ትግርኛ ኮይነስ፣ ዓፋርኛ ክፍሊ ክመርሕ ምግባር ማለት እዩ። እናውግዕና ከምኡ ዓይነት ኤክስፐሪንስ ነይርዎ። ግርም ዝብለኪ ዝኾነ ግዜ ሲ፣ እቶም ሰባሳቶም ዝገርሙ እዮም ኢሉኒ። ኣነ ትግርኛ ከለኹስ፣ እቲ ሙስና እየ ዝብለካ ኣለኹ። እወ፣ እወ። ሕዚ ናይ ዓፋርኛ ወይ ናይ ትግርኛ ቋንቋ ዝኽእል ሰብ ተሳኢኑ ይኾነ። ደሓር ብሙስና ክንደይ ናይ ክፉእ ምዃኑ፣ እወ፣ ዘይግበር ከም ዘግብር እየ ዝብለካ ኣለኹ። እወ። ደሓር ወሲዶምስ ኣብቲ ናይ ኣፋርኛስ፣ ናይ ክትትል ስራሕ ገይሮምሉ። ቋንቋኡ ይሰምዖ ግዛዕ ይሰምዐልካ። ኣታ፣ ስለዚ፣ ሓደ ሓደ ግዜ ሙስና ዝብል ፊልም ሰሪሕኻስ፣ ባዕልኻ ሙስና፣ እንግዲህ፣ እወ። ሙስና ተቃዊምካ ኢኻ ትመጽእ። እወ። ግን ኣብታ ፊልም ኣፈጻጽማ ግን ሙስና ጌርካ ወጺኻ ማለት። ብጣዕሚ። ኣብዚ ብጣዕሚ ከድንቆ ዝደሊ ማሩ ዝበሃል ኣሎ። ናይ ባህሊ ቱሪዝም ገለ እኳ ዝሰርሕ ነይሩ፣ ሓላፊ ነይሩ። እቲ ግዜ ማለት። ከም ዝሰርሕ ኣሎ ኣይፈልጦን። ከመይ ገይሮም ከምዚ ይገብሩ ኢሎም ናብ ክልል፣ ወረቐት ናይ ኩላትና ፌርማ ኢሉ ክንከሰኩም ኢና ኢሎም እተን ቅርሺ። እሺ። መሊሶምወን። እታ ፊልም ዓላማኣ ከይወቕዐት። ዝተዋሃበና ቅርሺ ክፍሊት እውን ወሲኹ ማለት እዩ። ኣይ፣ ደስ በሃሊ። ኣብቲ እዋን እውን ቴሌቪዥናት፣ ተዘይተጋግየ፣ ቴሌቪዥን ኢትዮጵያ ሓንቲ ኣብ ዝነበረትሉ ሰዓት እዩ። ኣማራፂ የብሉ፣ ሰብ ኩሉ ብጣዕሚ ብዙሕ ኦዲየንስ ነይሩ። ብዙሕ ትከታተልሉ ዝነበረ ግዜ ኢና። ብጣዕሚ ዓብዪ ተፈላጥነት ኣትሪፍኩም ዝብል ሓሳብ እኒአኒ። እወ፣ ነይሩ። ግን እንታይ ኣሎ መሲልኪ፣ ይዕፈኑ ነይሮም እቶም ስራሕትታት፣ ናብ ሚድያ ይወፁን ነይሮም። ናብ ህዝቢ ከይባፅሑ እውን ስፖንሰር ዝገብር ዓቕሚ ገለ ኣይነበረን። ተረዲእክኒ ዶ? ይስርሑ ነይሮም፣ ግን ብቻ ግን ፈታናይ ግዜ ነይሩ እየ ክብለካ። ሕዚ ዩቱብ ኣሎ፣ ብዙሕ ስፖንሰር እውን ትረክብ ኢኻ። ዝሓሸ ነገር እዩ። ናይ ሕዚ ኣርቲስት እኮ ብጣዕሚ እዮም ፅቡቕ ዝሰርሑ። ሕዚ ኣብ ምንታይ ስራሕ ኣለኻ ትሰርሕ ዘለኻ? እቲ እዋኑ ዘምፅኦ ናይ ዲጂታል ዘመን ከይጠቕመካ ደሎ ሕዚ? እዋ ኣነ ምንም ኣይተጠቐምኩልን ሓቂ ምዝራብ። ደርፊ እውን ገዲፈ እየ ዘለኹ፣ ጭራስ ገዲፈ። ዘርፊ ቀይርካ? በቲ ስራሕ እሱ ህይወተይ ገለ ስለ ዘጓሳቐለኒ በቃ ይትረፈኒ ኢለ ኣብኡ የለኹን ሕዚ እየ ክነግረኪ ደልየ። ምክንያቱ ስፖንሰር ዝገብረካ ሰብ እውን የለን። በቶም ሚድያ ዝዛረቦ ፈተውቲ ዘይኮንኩስ በተለይ እቶም ዓቕሚ ዘለዎም እየ ዝለክ፣ ከም ፀላእቲ ኮይኖም ምሳይ ኮፍ ኢሎም ሻሂ ክሰትዩ እውን ዘይገጠሙኒ ሰባት ኣለዉ። ስለዚ እቲ ፖለቲካ ናትና እንታይ እዩ፣ ዝሓሸ ነገር ኣተሓሳስባ ክቕበል ኣይደልን። ኣብ ሓደ ነገር ተፀጊዑ ቲፎዞ ኮይኑ በታ ናቱ ድልየት ተኸይድካ ጥራሕ እዩ ዝሕግዘካ። እቲ ዓውዲ ሲ ናይ ቲፎዞ ኮይኑ ዲኻ ትብል ኣለኻ? እወ፣ እቲ ዓውዲ ሲ፣ እቲ ዓውዲ ፖለቲካናስ ናይ ቲፎዞ እዩ። ተረዲኽና? ኣነ ድማ ስለ ሰላም እየ። ማሕበረሰባዊ ለውጢ ክመፅእ ድማ ንቕሓተ ሕሊና ዘለዎ፣ ሃገራዊ ፍቕሪ ዘለዎ፣ ምትሕቑቓፍ ዘለዎ፣ ናሽናላዊ ኣተሓሳስባ ዘለዎ ማሕበረሰብ ህዝቢ ክፈጥር እዩ ናተይ ደስ ዝብለኒ። ምክንያቱ ሌብነት፣ ዘረኝነት፣ ዓሌታውነት፣ ምጉጅጃል እዚያት ድማ ክርሕቕ ነዚ እየ ዝቃለሱ። ሓድነት። ያ። ናብ ኣምባ ካብ ኣምጻእኻኒ ግን፣ ኣብዚ ሕዚ ዘለናሉ ግዜ ብደንቢ ዝድህስስ ይመስለኒ እዚ ሓሳብኻ እሞ፣ ሕዚ በተለይ ምስ ዘለናዮ ኩነታት፣ ሃገርና ምስ ዘለትሉ ኩነታት ዝተፈላለየ ሓጓፍ ሽንጥሮታት ኣለዉ እሞ፣ እዚ ከመይ ኢኻ ትርእዮ? በተለይ ንሕና ከም ተጋሩ ሓድነት፣ ምክእኣል፣ ማዕርነት ድዩ ንዓና ዝረብሕ ወይስ እቲ ሕዚ ሓደ ሓደ ግዜ ንሪኦ ዘለና ነገር ከመይ ትግምግሞ ሙዕዝ? ሰላም እውን ደርፊ ኣለካ፣ ሰላም ብጣዕሚ እየ ዝፈቱ፣ ንሰላም ክሰብኽ እዩ ደስ ዝብለኒ እውን ስለ ዝበልካ፣ ሰላም ክህሉ ከሎ እውን ስለ ዝኾነ ኩሉ ክስራሕ ዝኽእል ሙዕዝ ኣብዚ ዘለዎ ግንዛበን ኣረኣእያ እንታይ እዩ? ሕዚ እንታይ ኣሎ መሲልኪ፣ ዓለም ኣብ ሓደ ዳታ ተምፀና ኣላ። ካብ ዳታ ወፃኢ ዝነብር ህዝቢ የለን። ንሕና ድማ ይትረፍ ብኢትዮጵያ ደረጃ ተሓሲብክዮ፣ ራእይና፣ ሕልምና፣ ናይ ፖለቲካ ስትራተጂና ድሩት ስለ ዝኾነ፣ ኣብዚ ኣብ ብሄር ኣብ ዘርኢ ገለ ተፀጊዕኻ ኢትዮጵያ ኢትዮጵያ ንብል እሞ፣ ድሓር ምድፍፋእ ክመፅእ ከሎ፣ እታ ኢትዮጵያ ትበሃል ሃገር ከም ካሮት ተፍሒቋ ተፍሒቋ ኣበይ ኢኻ ትረኽባ? ኣብ ዘርኢ፣ ኣብ ዓሌት፣ ኣብ ብሄር ኢኺ ትረኽብያ። ኣብ ወረዳ፣ ኣብ ጣብያ እውን ኢኺ ትረኽብያ። እምበር ይትረፍ ብኢትዮጵያ ደረጃ፣ ብኣፍሪካ ደረጃ እውን ብሓደ ፕሬዚዳንት፣ ብሓንቲ ባቡር፣ ብሓንቲ ባጤራ ተንመሓደር፣ ኣዝዩ ሰፊሕ ዕዳጋ፣ ሰፊሕ ራህዋ፣ ቅሳነት፣ ኣብ ደስ በለና ክንነብር ከም ሰባት፣ መሬት ክትወሃበና ከላስ፣ እዚ ጂኦግራፊ እና ሃይማኖት ዝብልወን ሰባት ስለ ዝኸፋፍላ እምበር፣ ኣብ ደስ በለካ ክትነብር ትኽእል ነርካ። ግን ንዓይ ተዓደልናን ኣፍሪካውያን ብሓፈሻ ማለት እዩ። ናብ ኢትዮጵያ ክንመፅእ ከለና ድማ ዝወረደ ኣተሓሳስባ ኣለና። ከም ሃገር ዘይኮነ ንሓስብስ፣ ንወርድ፣ ተረዲእክ ዶ? ንዳፋፋእ ወይ ድማ ውግእ፣ ወዲ ውግእ፣ ወረ ውግኣት እዚኦም ንዘመናት ሒዘናዮም ዝመፃና ቆስሊ፣ ከዚ ቆስሊ እዚ ኣድሒንና ሓቢርና ክንቅፅል፣ ትስፉው ዝኾነ ህይወት ወይ ድማ ሓድሽ ራእይ፣ ሓድሽ ባህጊ ሒዝና ክንብገስ ስለ ዘይከኣልና፣ ኣብ ቂምን ቅርሕንትን ምጥፍፋእን ተሸሚምና፣ ያው ሃገር ከም ትርእያ ኣለኻ ኣብዚ ደረጃ እዚ ኣውዲቕናያ ማለት እዩ። ስለዚ ራእይ ክህልወና ኣለዎ ኢለ ይኣምን። ራእይ ክህልወና እንተኾይኑ ድማ ሓደ ጀነሬሽን ክንፈጥር ኣለና ማለት እዩ። ካብ ቂም ነፃ ዝኾነ፣ ካብ ቅርሕንቲ ነፃ ዝኾነ፣ ሓሳቡ ኣብ ጠረጴዛ ኮፍ ኢሉ ዝደልዮ ነገር፣ ዋላ ሃገር ኣይደልን እየ፣ ናይ ባዕለይ ሃገር ክደሊ እየ እንተኢሉስ፣ ኣብ ጠረጴዛ ዝኣምን ክኸውን ኣለዎ፣ ብዓመፅ ጎንፂ ዘይኮነ። ሓቀይ ዶ? ግን ናይ ገዛኣይን ተገዛኣይን ስምዒት ኣብዚ ሃገር ስለ ዘሎ፣ በቃ ማለትሲ ናትኪ ኣነ ትግርኛ ናተይ ናትኪ ነውግዕ ኣለና ወዶ፣ ሓደ ትግራዋይ ተዘይገዚእዋ ኢትዮጵያስ በቃ ኢትዮጵያ ናትና ኣይኮነትን ጌርካ ምሕሳብ፣ ወይ ሓደ ኦሮሞ ንኢትዮጵያ ተገዚእዋስ እቲ ካልእ ብሄር ኣነ እንተዘይገይረዮ፣ እዚ ዓይነት ብጣዕሚ ዝወረደ ኣተሓሳስባ ማለት እዩ። ኣነ ከም ዝርድኦ ግን ሰላም ጥራሕ ይሃሉ፣ ቀሲንካ ትነብረላ ሃገር፣ ሰሪሕካ ተማሂርካ ብሰላም ትኣትወላ ሃገር ትሃሉ እምበር፣ ይትረፍ ኢትዮጵያውያን ኮይንና ካብ ዝመፀ ይምፃእ ብሄርሲ፣ ቻይናዊ መፂኡ ተዝመርሐና ኣነ ደስታይ ምገለፅኩዎን። ሓንቲ ፀፀር ኣልዒሉ ክወስድ እየ ዘይፈቕደሉ እምበር ንዓይ እዚ ዘርኢ ዝበሃል ብሓፂሩ ክነግረኪ ዶ፣ ኣንስኽስ ተጋሩ ክንከውንስ መሪፅና ኣይተፈጠርናን። ኣምሓራይ ኦሮሞ ከም መሪፁ ዝተፈጠረ የለን። ማመልከቻ ኣቲኻ ፍጠሩኒ ከምዚ ክኸውን እውን ኣይትበሎምን እኮ። ባዕሎም የለማምዱኻ፣ ናይ ባዕሎም መገዲ ይቐርፁኻ፣ ድሕሪኡ ድማ ብእግዚኣብሔር ዝተዋሃበካ ንጹህ ኣእምሮ እናርስሑ፣ እናርስሑ፣ እናርስሑ ሓደ ጎጠኛ፣ ሓደ ዘረኛ፣ ሓደ ዓልያተኛ ክትከውን ይገብረካ። እዚ ጀነሬሽን እዚ ዶዘርና ግሪደን ድዩ ክኸውን ዝኽእል እምበር፣ ፍጹም ክዕረ ዘይኽእል ነገር ኣሎ። እቲ ዕድመታት እውን ኣይትሒዝናዮ ዝመጻና እውን ዝሓመመ ነገር እኒኦ። ስለዚ ኣናእሽተይ ዝዓብዩ ንጹሃት ጀነሬሽን ፍቕሪ ሓድነት ዝኣምኑ እንተፈጢርና ኣሰየ ደስ እዩ ዝብል። በዚ ዘይንኽእል ተኾይንና ድማ፣ ጸጸግዕኻ ሒዝካ ኣነ ሃገር እየ ዝደሊ፣ ኣነ ከምዚ እየ ዝደሊ እናበልካ ካብ ተጉርዕ፣ ኣብ ሓደ መሶብ ትመጽእ እሞ፣ እቲ ሕገ መንግስቲ ባዕሉ ስለ ዝፈቕደልካ፣ ትዘራረብ፣ ኢሂን ምሂን ትበሃሃል። ክልተ ነገር ምርጫ ኣለዋና። ናይ መጀመርያ ሰላም እያ። ሰላም እንድሕር ዘየለ ክትዘራረብ ኣይትኽእልን። እታ ካልኣይቲ ምትእምማን እያ። ኣነ ንስኽን ክንተኣማመን ኣለና፣ ክንተሓቋቆፍ ኣለና። ወደ ብትማሊ ዝሓለፈ ከምዚ ገይሮምና፣ ከምዚ ሰሪሕናዮም፣ ከምዚ ገይርናዮም፣ ምንም እኮ ተባሊዕኻ ተጠፋፊእኻስ ኣብ መሬት ግን ጥብ ትብል ዝተረብሐ ኢትዮጵያዊ ይኹን ዝተረብሐ ትግራዋይ ወይ ዝተረብሐ ኣምሓራይ ኦሮሞ የለን። ኣብዚ ኲናት እዚ ድማ ሰዓራይ ተሰዓራይ የለን። ኩሉ ስዒረ እዩ ክብል ዝኽእል። ወደ ትስዕሮ ዘለኻ ሓውካ ኢኻ ትቐትሎ ኣለኻ እኮ። ምስ ሓውካ ኢኻ ትጠፍእ ኣለኻ። በቃ ሰብ ድማ ኣብ ቅድሚ ኣምላኽ ይኹን ኣብ ቅድሚ ሕግስ ማዕረ ምዃኖም እንተ ኣሚንካ እኮ ሰብ ኢኻ ተጥፍኦ ኣለኻ። ስለዚ ዘተሓሳስባ እዚ ክቕየር ሓድሽ ጀነሬሽን ሓድሽ ትውልዲ ከመይ ኢሉ ይመፅእ እየ ኣብኢታት ትኹረት ሂበ ይሰርሕ። ግን ድማ ፈታዊ ኣለካ፣ ፀላእ ድማ ኣለካ። ምኽንያቱ ኣብቲ ናቱ ባስኬት ኣቲኻ ተዘየውግዕኻ ይፈትወካን። ኣብቲ ሪያሊቲ ሓቂ ክተውግዕ እንድሕር ደሊኻ ድማ ዝቕበሉኻ ኣለዉ፣ ዘይቕበሉኻ ኣለዉ። ግን ድማ ቅንዕና እንተሒዝካ፣ ራኢ ተህልይካ፣ ባህጊ ተልይካ፣ እንዳሰዓርካዮም ነቲ ነገር፣ ሰባት ኣይኮንካን ክትስዕሮም ትቃለስ ኣለኻ። ተተሓሳስባ እዩ። እቲ ሕማቕ ኣተሓሳስባ ስዒርካስ ዝሓሸ ጀነሬሽን ንምምፃእ ትኽእል ኢኻ። ኣነ ኣፍርየ እውን ኢለ ይሓስብ። ምኽንያቱ ኣብ ቲክቶክ ተሪእኽዮም፣ ገለ ተሪእኽዮምስ ከመይ ዓይነት ፍቕሪ ከም ዘሎ ረእዮ። ሓሳብ ትገልጽ ኢኻ ማለት እዩ። ኣብቲ ጀነሬሽናት ሕዚ ተሪእኽዮ፣ ኣብቲ ንእሽተይ ወጣታት ሲ ብዛዕባ ፍቕሪ እዩ ዘውግዐኪ። ብዛዕባ ፍቕሪ እዩ ዝሓስብ። እቲ ካብ 60 50 ንላዕሊ ዘለና ግን ብጣዕሚ ኣሸገርቲ ሰባት ኢና ኢለ እየ ዝኣምን። ስለዚ ግዜ እንዳወሰደ ምስ ኸደ ቁጽሪ እናጸረየ እቲ ሓድሽ ወለዶ እናተከኦ ክመጽእ እዩ። ግድን። ንቕድሚትና ብርሃን ክንርኢ ኢና ኢኻ ትብል ኣለኻ። ያ፣ ይረአ እዩ። ብርሃን እውን ኣብ ኢድና እኮ እዩ። እግዚኣብሄር እኮ ብርሃን ገይሩ ነዚ ምድሪ ኣመቻችዩስ ኩሉ ነገር ሂቡና። ምድሪ ነበላሽዋ ዘለና ሰባት ኢና እኮ፣ ደቂ ሰባት። ብናይ 100 ዓመት፣ ብናይ 50 ዓመት፣ ብናይ 200 ዓመት ታሪኽ እናምጻናስ ይትርኸልኪ። ንዓኺ ተተሪኸልክስ ብዛዕባ ጽባሕ ኣይንሓስብ። ኣብ ዘይነበርክዎስ የለን፣ የለውን እኮ። ይብገሰሉ። እቶም ሰባት እኮ የለውን። ግን ታሪክ ዘየለውስ ሒዘሲ በቃ ኣዋሂደ ናይ ባዕለይ ታሪክ ከይጽሕፍስ ብናይ ድሕሪት ታሪክ። ንዓይ ዘምህረኒ ነገር ተትጽሕፍለይ ወይ ንዓኺ ዘምህረኪ ንጽባሕ ዝወስደና ተዝጽሕፈልኪ ተዝነግረኪ ተትነግርኒ እኮ እወ። መጻኢናስ ዝሓሸ ናብራ እኳ ክንነብር ንዘራረብ ኣለና። ሕዚ እኮ እቶም ሰባት የለውን እቶም ዝበደሉ። ወይ እቶም ዝተበደሉ። እቶም ዝተበደሉ እውን የለውን እኮ። ሰለስተ ኣርባዕተ ጀነሬሽን ጠፊኡስ ኣብ ናቶም ታሪክ እናተረኽካ ምንባር ኣነ ብጣዕሚ እዩ ዝገርመኒ፣ የሕፍረኒ እውን እዩ። ከመይ ተልክኒ፣ ንምንታይ ንቐጽሎ ኢኻ ክትዛረብ? ደው ዘይብል እቲ ነገራት ሳው ደው ነብሎ እሞ ንሕና ኣብዚ ኣይንደግሞን ክንብል ትኽእል። በቃ ክድገም የብሉን ተስምረሉ። ሓደ ክድገም ዘይብሉ እንታይ እዩ? ሕማቕ ታሪክ ምዝጋብ፣ ምጽሓፍ፣ ምዝያም። ተረዲእክኒ ዶ? እዚኦም ደው ክብሉ ኣለዎም። ከምኡ እንተኾይነ ድማ ደሓን ከም ታሪክ ዝተሓዞ እሞ ንኸይድገም ጀነሬሽን ክመሃረሉ፣ ግን ኣብ ኣርካይቭ ተቕምጦ እምበር ኣብኡ ተቕምጦ ወይ ኣብ ላይብረሪ ኣብኡ ከይዱ ይረእዮ። ኣብ መድረኻት እናምጻእኻ ስምዒትካ ንኽገልጽልካ ትጥቀመሎም እንተኾይንካ ግን ጀነሬሽን ኢኻ ትብክል ዘለኻ እዩ። ማሕበረሰብ ትውክል ኣለኻ እዩ። ሓቀይ ዶ? እወ። ኣነ ንኣምሓራይ ከምዚ እየ ጀግና እየ ተይሉ፣ ኦሮሞን ከምኡ ትግራዋይን ከምኡ ዓፋር፣ ደቡብ ሱዳን ከምኡ እንተኢሎም ሲ ናይ መን እያ? ናይ ክንደይ ጀጋኑ እያ እዛ ኢትዮጵያ ትበሃል እዩ እኮ። ንኢትዮጵያስ ሓደ ጅግና እንተሰሪሑላስ በቃ ኢትዮጵያዊ ኢልካ ውሰዶ። ናይ ሓባር ጀግና ኢልካ ትወስዶ እምበር፣ ንሕና እኮ ብታሪክ ኣይንስማዕማዕ፣ ኣብ ጅግንነት ኣይንስማዕማዕ፣ ኣብ ባህሊ ኣይንስማዕማዕ። ኣብ ዝኾነ ይኹን ነገር ተሪእኽዮ ሲ ብሃገር ደረጃ ሲ እዚ እኮ ናተይ እዩ ኢና ንብል። ኣነነት እንድሕር ትቐድም ኮንካ ድማ ሃገር ኣብ ከምዚ ኣይትስረትን። ሃገር ኣብ ርእሲ ሰባት እንድያ ትምስረት። ኣብ መሬት ኣይኮነትን፣ ኣብ ርእሲ ሰባት ሃገር ትሰርሓ። እወ፣ ኣፈላላይ ቋንቋና፣ ኣፈላላይ መልክዕና፣ ኣፈላላይ ኣነባብራና፣ ህብረ ብሄራዊነትና ግን ነዚ ከምዚ ዓይነት ተረኽ ጽልዋ ፈጢሩ ዶ ይኾን? ሓደ ዓይነት ዘይምዃንና ዘምጽኦ ጸገም እዩ ኢልካ ዶ ትኣምን? ምንም ኣይፈጥሮን። ምኽንያቱ ሰባት ኤውሮጳ ከይዶም፣ ኣሜሪካ ከይዶም፣ ባሕሪ ተሳጊሮምሲ ጸጸር ከየደርበዩሎምሲ ሰብ ብምዃኖም ጥራሕ ከይጠምዮም፣ ከይድንቁሩ፣ መጽለሊ ከይስእኑ ኢሎምስ ሂብዎም ከለዉ ናቶም ቋንቋ ሒዞም ኣይከዱን። ዘይፈልጥዎም። ምንም። ዘይሰማምዑ። ኣብ ዓዶም እንዲያውም ኣብቲ ዓዶም ዘንብርዎም ንሳቶምስ ናይ ባዕሎም ባህሊ፣ ናይ ባዕሎም ፌስቲቫል፣ ናይ ባዕሎም ገለ የኽብሩ እኮ ኣለዉ። ኣይኮነን፣ እሱ ኣይኮነን። እቲ ሲስተም ናይ ፖለቲካና ሲ ብቀጠነ ሕጊ፣ ልክዕ ከምዚ ናይ ቻይና 14 ቢልዮን ህዝቢ ሒዛስ ብሓንቲ ሕጊ፣ ብሓንቲ ቋንቋ፣ ኣብ ትሕቲ ዲስፕሊን፣ ተማእዛዛይነት ይነብሩ ኣለዎ ዶ? ሓንቲ ቀጣን ሕጊ፣ ተሰሪቕካ ገመድ ኣብ ክሳድካ፣ ዲሞክራሲ ተሓቲትካ እውን ገመድ፣ ክትመሃር ክትሰርሕ ተደሊኻ ቻይናዊ ግን መሰልካ ኢሎም ኣቐሚጦምሎም። በዚ ተመሪሖም ዓዶም ሃገሮም ብዓለም ደረጃ ብካልኣይ ደረጃ ኢኮኖሚ ኣቐሚጦም። ምኽንያቱ ከንፈርን ስንንሲ ተደጋጊፎም። እዚ ሽረፍዮ፣ እዚ ቆራፅ ጎሬስ እንታይ እሞ ትርጉም መልክዕ የብሉን ሰብ። እወ። መልክዕ ናይ ሓደ ሃገር ድማ ሕብረ ብሄራዊነት እዩ። ኣብኣ ኮይንካስ ግን ኣብ ቀጣን ሕጊ፣ ሓርማዝን ኣንጭዋን ማዕረ ዝዳኒ ሕጊ። ስለዚ ሓርማዝን ኣንጭዋን ማዕረ ዝዳኒ ተቋም ማለት ግን እንታይ ማለት እዩ? ጠቅላይ ሚኒስተር እውን እንተዝኾን ተጥፊኡስ እቲ ተቋም ይሓቶ። በቲ ሕጊ ይምራሕ፣ ልክዕ ከምዘን ዝዓበያ ሃገራት ማለት እዩ። ስለዚ ኩሉ መራሒ ክኸውን ዝደሊ፣ ኩሉ ፖለቲከኛ ክደሊ ይኽእል። መስከረም ጀሚርናስ ክሳብ ነሓሰ ኢና ንዛረብ ኢና ፖለቲካ። ኣይንሰርሕ፣ ኣይንመሃር፣ ክነንብብ ኣይንደሊ። ሃገር ማለት እንታይ ማለት እዩ? ፍቕሪ ማለት እንታይ ማለት እዩ? ስኒት ማለት እንታይ ማለት እዩ? ድኽነት ማለት፣ ድንቁርና ማለት፣ ድሕረት ማለት ናይ ወዲ ሰብ ዋና ጸላኢኻ ምዃኑስ ነዚ ገዲፍናስ ንዓ ስራሕ ተልካዮ እኳ ኣይሰርሕን። ንዓ ተዋጋእ ተልካዮ ከም ውሕጅ ሆ ዝብል ማሕበረሰብ ሶሳይቲ እዙይ ከይቀየርካ። እንታይ ኢና ክንጽበ ንበዝሒ ሕዚ እንታይ ክሕይሽ ዝኽእል? ምኽንያቱ ከምዚ ኢልካ ምንባር ኩል ግዜ ኣብ ዕንክሊል ምንባር እዩ። ኣብ ዘይውዳእ ዕንክሊል ትሚስኻ ናብኣ ትረኽባ። ኢትዮጵያውያን እኮ ዓበይቲ ህዝብታት ኢና። ዓብዪ ሃገር እዩ። ልዕሊ 3000 ዓመት ዕድመ ዘለዎ ሃገር እኮ ኦልሞስት የለይ ኣብ ታሪክ፣ ሓቀይ ዶ? ዓበይቲ ቀዳሞት ሃገር ኢና። ካብኡ ድማ ቀድም ሓደ ታሪክ ላውጋዕኻ ነርካ ደስ ኢሉኒ። ኢትዮጵያ ስኢ ካብተን ንምንባር ዝምችዋ ሃገራት ዓለም 10ይ ደረጃ ራንክ እኒአዋ ኢልካኒ። ብጣዕሚ ተገሪመ። ብጣዕሚ። እወ፣ ማለት እዚኣ ልትኣክል ለምለም ዓዲ። ሃገራት ዓለም ህንደየን ብጣዕሚ ብዙሓት ኢና። ሓቀይ ዶ? እወ። ሓንቲ ሃገር ኮይና እሞ ሓንቲ ድኻ ሃገር፣ ሓንቲ ኣብ ድንቁርናን ኣብ መሃይምነትን ተሸሚማ፣ ጽባሕ ጽባሕ ክላሽ እናተልዓለ ደቃ ብመስዋእቲ ዋጋ እንዳኸፈለት ትነብር፣ እሞ ድማ ጠብ ንዘይብል ረብሓ፣ ኣብ ሃምዚ ዓይነት ናይ መሃይምነት ዕንክሊል ንነብር ህዝብታት እሞ ግን ብዕድመ ዓበይቲ፣ እቲ ተፈጥሮ ግን ኣይጓነየናን። ምቹው፣ ሃም እንታይ እየ ክብለካ ደልየ መሲልካ፣ ጸባይ ኣየር፣ ኣብ ዓለም ዘሎ ጸባይ ኣየር፣ ሳይንስ ወይ ተፈጥሮ ለቐመጦ ዓይነት ኣየር ዝወነነት ህብረ ብሄራዊት፣ ርኢ ውዒልካያ ዘይትምኖ፣ ኣብ ዝተፈላለየ ከባቢ ተኸይድካ ዝተፈላለየ ቋንቋ፣ ባህሊ፣ ኣነባብራ ልትርእየላ፣ ወሓዝቲ መጻእቲ በጻሕቲ ዓዲ ዝውሕዙላ እያ ኢትዮጵያ። 10ይ ምችውቲ ዓዲ ምዃና ምስ ነገርካኒ ድማ ብጣዕሚ እየ ገሪሙኒ። ሃም ጋዜጠኛ ሃመይ የፈለጥኮ ኢለ እውን ሓሰብኮ ነይረ እሞ፣ እዚኣ ትኣክል ዓዲ ሒዝካ፣ ካብኡ ከዓ ዛዕታ ዓንቶ ነጊርካኒ እሞ ድማ ብጣዕሚ ድሕርቲ፣ ብጦርነት ዝተሸመመት፣ ካብ ጦርነት ዘይትወፅእ፣ ህዝብታታ ምድማፅ ዘይክእሉላ ዓዲ ኮይናኻ ምንባር ለለ ብጣዕሚ ለሕዝን። ብጣዕሚ እዩ ዘሕፍር። ብጣዕሚ ይሕፍር፣ ብጣዕሚ ይሕዝን። ኣነ ይገርመኒ እዩ፣ ክረምቲ ኣብ ካልእ እኮ ዊንተር ክኾን ተሎ፣ ሳመር ክኾን ተሎ፣ ዓዶም ለቒቖም እቲ ወቕቲ እሱ ምስ ሓለፈ ይምለሱ። ኣብዚ እቲ ሓጋይ እውን ይስማዕምዐካ፣ እቲ ክረምቲ እውን ይስማዕምዐካ። ቆላ ተኸይድኻ ተሰማሚዕካ ትነብር፣ ደጋ ተኸይድኻ ብጣዕሚ ዝገርም ኣየር ጸባይ ዘለዋ፣ ዘይተበከለ ኣየር ንስሕበላ ዓዲ፣ ዝተፈላለየ ናይ ተፈጥሮ እፅዋትን ህብረ ብሄራዊ ዝኾነ ተኽልን ዘለዋ ዓዲ ኢትዮጵያ። ማያ ጥዑም፣ ንፋሳ ጥዑም፣ እዚ ዓዲ እዚኣ ሒዝካ ግን፣ ዝነቕሐ ማሕበረሰብ ተዘይሒዝካ ኩሉ ግዜ እንድሕሪት ትኾነሉ ዓዲ እዩ ዘሎ እሞ፣ ከመይ እዩ ክዕረ ዝኽእል? ሕዚ እቲ ዓብዪ ነገር እንታይ እዩ? ኢትዮጵያውያን ኢትዮጵያ ንፈልጣ ዲና እንተልክኒ፣ ኣብ ምድፍፋእ ፖለቲካ ኢና ንትረኽ እምበር ኣብቲ ንገብሮ ኣብና ተጸሚድና እኒኤና። ተጸሚድና ኣእምሮና እምበር፣ እዚ ድማ ከም ብረት ባጽዕ ዝዒግካ ኣለኻ ማለት እዩ። ኢትዮጵያ መራሕቲ እውን ኣይፈልጥዋን፣ ኢትዮጵያውያን እውን ኢትዮጵያ ኣይንፈልጣን። 100 ፐርሰንት እየ ክነግረካ። ሕዚ ጅማሮታት ኣለዉ ደስ ዝብሉ። ንኣብነት እቶም ጅማሮታት እንታይ እዮም? እቶም ጅማሮታት ሕዚ እዞም ናይ ቱሪዝም መስሕብታት ጸጋታት ዝኾኑ ይስርሑ ኣለዉ። ብጣዕሚ እዚ ዲስከቨር ንገብር ኣለና። ያ፣ ንፍትሽ ኣለና። ንፍትሽ ኣለና። ሓንቲ ጥንስቲ ኣደስ ዶክተር ክፍትሻ ኣለዋ ጥዕና ኣወዳ። ኢትዮጵያ ዝፍትሻ ሓኪም ኣይረኸበትን ነይራ። ሕማማ እውን ዝፈልጣ ሓኪም ብሱ ንመዋእላ ሪኣ ኣይትፈልጥን፣ ኣይንፈልጣን። ንምንታይ በልኒ? ኢትዮጵያ ካብ ኣህጉር ዓለም 10ይ ደረጃ ንምንባራ ምችውቲ ክብልዋ ከለውሲ፣ ብጦርነት፣ ብድኽነት፣ ብድምፂ ብከላ ድማ ቀዳመይቲ ደረጃ ክትቅመጥ ከላ፣ ዝተዋሃበና ከይፈለጥና ዘይተዋሃበና ነገር ክንእልሽ ኢና ግዜና መዋእል ዕምርና ኣጥፊእናዮ። 3000 ዘመን ዶ፣ 5000 ዘመን፣ 8000 ዘመን ጌርና እናበልካ ብጽውጽዋይ። ኣብቲ ሰዓት እሱ ጽቡቕ ታሪኽ፣ ጽቡቕ ስራሕ ዝሰርሑ ዝነበሩ ድማ፣ ንሕና ተማሂርና ኣብ 21 ክፍለ ዘመን መርፍእ ዘይሰርሓና ዝተምሃርና ትንበሃል ሰባት፣ ብዛዕባ ኣብ ሚድያ እናወጻኻ ዘርእን ዓሌትን እናቆስቆስካ፣ ኣነ እየ ትኽክል፣ እዙይ ተኾይኑ እዩ ትኽክል ይብለካ ወዳ። ትኽክል። ጸጋታትካ እንድሕር ዘይትጥቀም፣ ዝተዋሃበካ ብእግዚኣብሔር ሃፍትታትካ፣ ጸጋታትካ ዘይትፈልጦም ተኾይንካ፣ ኣብኡ ርእስኻ ኢንቨስት ጌርካ ዘይትሰርሕ ተኾይንካ፣ ኣብ ድኽነት እንድሕር ኣለኻ፣ ድኽነት ዘለዋ ገዛ፣ ድኽነት ዘለዋ ርእስሲ እንታይ እያ ክትሓስብ እሞ? ምውጋእ እያ ክትሓስብ። ጅግንነት ኣብ ኢትዮጵያ ምውጋእ እዩ። ንሕና እኮ ጀጋኑ ኢና ይብል። እቲ ሓደ ነቲ ሓደ ደምሲሱስ ኣነ እየ ጅግና ይብለካ። ናይ ውግእ ድርሻስ ኣነ እኮ ናይ ኣንበሳ ድርሻ እዩ ዘለኒ ንኢትዮጵያ ይብለኪ። እንታይ ኢኻ ጽኒሕካለይ እሞ? እንታይ ኢኻ ሰሪሕካ እስኻ? ናይ ኣንበሳ ድርሻ ጌርካስ ኢትዮጵያስ እንታይ መዝሚዝካ ኣውጺእካያ? ከርሰ ምድራሲ እንታይ ጠቒምካኒ ተልካ መልሲ የብሉን። ስለዚ ኢትዮጵያ ክትዕሪ ተኾይና መጀመርያ ንሕና ከም ኢትዮጵያ ኣተሓሳስባና ክዕረ ኣለዎ። ናብ ሓደ ክንመጽእ ኣለና። ቂም፣ ጽልኢ፣ ቅርሕንቲ፣ እዚ ፋይል እዚ ክዕጾ፣ ክትዓጽዎ ኣለካ፣ ክተቃጽሎ እውን እዩ ዘለካ። እመንኒ። ኣነ ጠፍእ ምእንታን መጺኡ ከየንብቦ ካልእ። ክቃጸል ዋላሲ ዝግብኦሲ ክተቃጽሎ፣ ከም ድዋይ ሓዳሽ ሃገር ተትገብራ፣ እታ ኢትዮጵያ ዝሓዘታ ሃገርስ ሓዳሽ ተትፈጥራ እውን እኮ ትሳነ፣ ትስንድ። ኣብዚ ካልእ መጺኡ ክደርስ እየ፣ ከበላሽ እየ፣ ኣነ ከምዚ እየ፣ ከምዚ እየ ዝብል ስነ ሓሳብ ዝሽርሽር ተልካ ብሕጊ ተቑሞ። ብሕጊ ተቑምካዮ ድማ ተሓታትነት ተቑመሉ። ናይ ሕጊ ተቋማት እሱ እዩ። ድሕሪኡ ሃገር ዝሓዘቶም ጸጋታት ዜጋታት ክርብሑ ትገብሮም፣ ጉልበቶም፣ ፍልጠቶም ኣብ ሃገሮም ስደት ካብ ዝኸዱ፣ ኣብ ኲናት ካብ ዝተወለዱ፣ ኣብ ኲናት ካብ ዝስንክሉ፣ ካብ ዝሞቱ፣ ኣእምሮኦምን ጉልበቶምን ኢነርጂኦምንስ ንዓዶም ኢንቨስት ምገበሩ። ሃገር በዚ እያ ትዓቢ። ተረዲእክኒ ዶ? ንሕና ግን ነዚ ኣይተዓደልናን። ዘይተዓደልና ማለት ዝዘዓገ ርእሲ እኒኦ። በቃ ብሓጺሩ ኣይንተሓፋፈር፣ ክንዘራረብ እዩ ዘለና። መራት ዝኾነ ዝዘዓገ ርእሲ፣ ዝተቆለፈ ብጓጉንሸር ርእሲ ኣለና። ኣብ ምንታይ ትኽፈት ጥራሕ? ኣብ ጽልኢ፣ ኣብ ድኽነት፣ ኣብ ድሕረት፣ ኣብ ድንቁርና፣ ኣብኣ በቃ ትበርሀልና እታ ርእስና ማለት እዩ። ልክዕ ከምዚ ላምባዲና ሒዛ። ኣብቲ ሰናይ ግብሪ ዝበሃሉ፣ ሰናይ ስራሕ፣ ሰናይ ንሃገር ክጠቅም፣ ጀነሬሽን ክጠቅም ዝኽእል ነገር የለናን። እንድሕር ዘየለካ ድማ እናተዋጋእኻ፣ እናተዳመኻ፣ እናተቓተልካ ክትነብር ኢኻ ኣብኡ ማለት እዩ። ዘዝወለድካዮስ እናሰንከለ፣ እናተሞተ፣ እናተሰደተ ክትነብር። ኣቶም ሰባት ብጣዕሚ መሕፈሪ እዩ እዚ፣ መሕፈሪ። ንምንታይ ተልክንሲ ሰብ ክንዲ ሰብ ተኣኺሉ ክሓስብ እዩ ዘሎ ኣርሒቑ። ንሕናስ ይትረፍ ንኢትዮጵያውያንስ ንዓለም ንኻልኦት ኣፍሪካውያን ክንተርፍ እዩ ዝግበአና። ወዶ ብታሪኽና ብኩሉ ነገራት እንድሕር ርኢኽዮ ማለት እዩ። ግን ንባዕልና ክንተርፍ ኣይከኣልናን። ሕጂ እውን ትርእዮ ዘለኺ ኣብ መሬት ዘሎስ እትርእዮ ኣለኺ ወዶ ሓው እናቐተለ ሓውካ እናተቓተልካስ ኣነ እየ ጅግና ይብለካ። ኣንታ ብኸምዚ መንገዲ ተጌርኩም እንዶ ብኸምዚ ተኸይድና ኢና ሶሉሽን ካብ ጸልማት ናብ ብርሃን ክንወጽእ ተልካ ድማ ዝሰምዕ የለን። ምኽንያቱ ጸላኢየይ ከጥፍኦ ኣለኒ ዝብል ኣተሓሳስባ፣ ጸላኢኻስ ብሰናይ ነገራት ብፍቕሪ ብስኒት ብኢህን ምሂን ትገድፈሉ ነገር እውን ከሎ እዩ። ምእንቲ እቶም 120 30 ሚልዮን ህዝቢ ሰላም ክረኽቡሲ ሓቀይ ዶ? እቶም ፖለቲካ ዘለዉ 50 30 ዘይኾኑ ዝናቆሩ ከናቆሩና ዝውዕሉ ዝነብሩ ዘለዉ ኩሎም ብሰላም ብኢህን ምሂን ተዝዕረቑ። ምዕራቕ ማለት ምሽናፍ ማለት እኮ ኣይኮነን። የሱስ ክርስቶስ ኣብ ነብሱ ዝኣተወ ምስማር ከይወፅእ፣ ደሙ ከይደረቐ፣ ቁስሊ ከይተፈወሰስ፣ እዞም ሰባት እዚኦም ዝገብርዎ ነገር ኣይፈልጡን እሞ ይቕረ በሎም እዩ ዝበለ። ከጥፍኦም ይኽእል ነይርዎ ዶ? ግን ፍቕረ ምሂርና። ምስ ቁስሉ ከሎ ማለት እዩ። ፍቕረ ምሂርና፣ ይቕረታ ምሂርና፣ ድሕሪ ሞት ህይወት ከም ዘሎ እውን ኣምሂርና። ንሕና ግን ብናይ ትማሊ ውድቀት እንድሕር እናቆዘምና ንነብር ተኾይንና ሲ፣ ቧ፣ እሞ ከመይ ኢልና ደኣ ዝሓሸ ናብራ ክንነብር እኮ እዩ። ከመይ ጌርና ናብ ራህዋ ነእቶ? ከመይ ጌርናስ ናብቲ ዝሓሸ መገዲ ነእቶ እዩ እኮ። ናብቲ ሃዲድ፣ ናብቲ ትኽክለኛ ክወስድና ዝኽእል ሃዲድ። ናብኡ ተዘይኣቲና ድማ ብምቁዛም፣ ቆስልኻ ብምሕኻኽ፣ ብታሪኽ ነጽውጽዋይ እናነበርካ፣ ህዝበይ ይቐስን፣ ሃገረይ ይቐስን፣ እቶም ክባልዑ ዝደልዩ ፖለቲከኛታት እውን ኣብ ሃገሮም ረጊኦም ክነብሩ ወይ ድማ ተሓቋቒፎም ክነብሩ ይኽእሉ። ካብ ስልጣን ወሪዶም እውን ኣይተረዲእክነ ዶ? ምስ ህዝቦም መጽሓፍ እናደረሱ፣ ኢሂን ምሂን እናተባሃሉ ክነብሩ ኣብ መንገዲ ክትረኽቦም፣ ሓቀይ ዶ? ከም ሓደ ዩኒቨርሲቲስ ብታሪኽ ድዩ ብገለ ድዩ ተመክሮ ክህቡኻ ገለ መለ ክትረኽቦም ኣለካ። ክሞቱ እኮ የብሎምን፣ ክሞቱ የብሎምን ኢለ ይኣምን ኣነ። ግን ነዚ ዕድል እዚ እንድሕር ደኣ ዘየጽቢቦሞ ድማ ናይ ሞት ምርጫ ባዕልቶም እንድሕር ኩሎም ዝወስድዎ ተኾይኖም ንስኻ ትዛረብ እምበር ብሓይሊ ተገድዶ ዓቕሚ የብልካን። ጽቡቕ፣ ከም ሓደ ከያኒ፣ ምኡዝ ብደርፍታትኻ፣ ብቲ ትሰርሖ ድራማ ክኾን ይኽእል እዩ፣ ብቲ ትጽሕፎ ጽሑፍ፣ ከምዚ ዓይነት ስራሕቲ ናይ ምስራሕ ትልሚ ኣለካ ዶ? ንበዚ ሕዚ፣ ቅድሚ ሕዚ ስለ ሰላም እውን ደሪፍካ ኢኻ፣ ስለ ሰላም። ንበዚ ሕዚ ኸ እቲ ትውልዲ ክድሕን፣ ግንዛበ ክህልዎ፣ ኣብ ዘይረብሕ ነገር ከይውዕል፣ ምስ ማንም ተኸኣኢሉ፣ እሂን ምሂን ተባሂሉ ተረዳዲኡ ንክነብር፣ ከም ሓደ ናይ በዓል ሞያ ኪነት፣ እንታይ ክንጽበ ካብ ምኡዝ?